ሰላም ሰላም ክብራንን ክብራትን ናይዛ ቻናሌ ተኸታተልቲ ከመይ እኒአኹም ከመይ ቀኒኹም ኣነ እኳ ደሕና እየ እግዚአብሔር መስገን ከመይ ትኾኑ ኣብ ዘለኹምዎ ሰላም ቅሳነት እናተመነኹ እንኳ ድማ ንዓመታዊ ክብረ በዓል ናይ ኣዴና ቅድስቲ ድንግል ማርያም በዓል ዕረፍታ ብሰላም ኣብፅሐና ኣብፅሐኩም ናይ ዓመት ሰባት ይበለና እመቤትና ቅድስቲ ድንግል ማርያም ስደትና ኣሕፂራ ምስ ኣሕዋትናን ምስ ወለድናን ዓይኒ ለዓይኒ ተረኣየና ኣብ ስደት ዘለኹም ከማይ ተኸታተልቲ ኣብ ዓዲ ዘለኹም ድማ ያው ብሰላም በጥዒና የንብረልና ብሰላም ይኣኻኽበና ኩናት ወረ ኩናት ድማ ካብዞ ናይ ሎሚ ቆንዕ እግርግር ጭንጭንታ ኩናት እግዚአብሔር ኣምላክ ይምሓረና ክብራት ተኸታተልተይ ክብለኩም ይፈቱ ሰናይ ትምኒተይ እናገለጽኩም እምባርከስ ናይ ሎማዓንቲ ዘምፀአኒ ሒዘዮ ዝመጻኹ ቪድዮ 3 ክላስ ሰራሚክ ክንደይ ይውድእ ብዝተሓተትክዎ መሰረት ናይ ሕቶይ መልሲ ክምልስ እየ መፅየ ያው ዘቕርቦም ቪድዮታተይ ድማ ብዛዕባ ህንፃ መሳርሒ ገዛ ኣቑሒት እየ ዝሰርሕ ያው እኳ ዳርጋ ድንጉይ ኢለ እየ ኣይሰራሕኹይ ሓበሬታ ዝህበኒ ስኢነ ምስቱ ጥሪ ምዃኑ ግደይ ይመስለኒ ይቅርታ ክብል ይፈቱ ተኸታተልተይ ካብ ሕዚ ግን ከምፅእ እየ ብዝከኣለኒ ክሙክር ቀልጢፈ ቪድዮ ክሰርሕ እየ ናይ ዝሓለፈ ግን ክብራት ተኸታተልተይ ይቅርታ እና ናብ ዘምፀአኒ መደበይ ከኣቱ ሓንቲ ሓፍትና 3 ክላስ ሰራሚክ ክንደይ ይውድእ እያ ኢላትኒ ኣብ ዝሓለፈ እኳ ያው ወርሕን ያው 2 ወርሒ እውን ንኾን 2 ወርሒ ጌርና ንኾን ኢና ብዛዕባ በለፎንን ሰራሚክን ሰሪሐ ነይረ እየ እና ዘይሰምዓኸና ሓሊፍ ክትኾን ኢኺ ደጊምካ ቪድዮ ምርኣይ እውን ይከኣል እዩ ግን ችግር የለይ ዝተሓተትክዎ ክምልስ እውን ኣነ ብዘኽኣልክዎ ፍቓደኛ እየ ክብለኩም ይፈቱ ተኸታተልተይ እና ብዝሓተተትኒ ዝሓፍተይ ንዝሓተትክኒ ድማ እግዚአብሔር ኣምላክ የክብረለይ ብጣዕሚ እየ ዘመስግን ምክንያቱ ሓደ ሰብ ክሕተት ዘሎ ዘይፈለጦ ይፈልጥ ኣሎ ማለት እዩ ኣነ ዘይፈለጥክዎ ንኽፈልጥ ስለ ዝገበርክኒ ኣዝየ እየ ዘመስግን እግዚአብሔር ኣምላክ የኽብረለይ በድጋሚ ክብርቲ ሓፍተይ እና ናፍቱ ሕተይ ክኸድ 3 ክላስ ሰራሚክ ክንደይ ይውድእ እዩ 3 ክላስ እቲ ክላስ ከከም ስፍሓቱ እዩ ናብነት ሓንቲ ክላስ 3×4 ትኾን ትኽእል 4×4 ክትኮን ትኽእል 4×5 ትኮን ትኽእል 5×5 እውን ኣሎ እዩ ያው 200 ካሬ 250 ካሬ ካብኡ ዝዓበየ እንድሕር ኮይኑ ቦታኹም ያው 6×6 እውን ዝስራሕ እውን ክኾን ይኽእል ግን 5×4 5×5 ኣብዝሓ ኣብዚ ናይ ሕዚ ግን 140 ካሬ 150 175 ከምኡታት እዩ ዘሎና እተን 140 ካሬ ንኣብነት 3×4 4×4 እየን ዝሰርሓ ሓንቲ ሳሎን ምስ መደቀሲኣ ናይ ሓንቲ ማሓዛይ 45 ካሬ ኮይና 140 ካሬ ገዛ እዩ ሳሎን ምስ መደቀሲያ ግን 45 ካሬ ኮይና ናይ ቦሎፎን ሰሪሐ ነይረ እየ ናይ ሰራሚክ ግን ዋግኡ ስለ ዘይፈለጥክዎ ኣይሰራሕኩን ነይረ እና ዝሓፍተይ ናዘን 3 ክላስ መጀመርያ
ንሕዋት ክድዩ ንወለዲ ክድዩ ወይ ድማ ንበዓል ገዛኺ ንዘስርሖ ማለት እዩ ብሓፂሩ ንዘስርሖ እተን 3 ክላስ እተን ሰራሚክ እተን ትገብርለን ዝደለኺ እዘን ከምዚ ዝበላ ክላሳት ሲ ክንደይ ብክንደይ እየን ተሰሪሐን ትብልዮ እሞ ካሬ ማለት ድማ ሜትሮ ብሜትሮ ማለት እዩ። ካሊእ የኮነይ ካብኡ እቲ ካሬ ናብ ተኣሽሙ መቀየር እዩ። እቲ ሜትሮ ናብ ካሬ መቀየር እዩ ማለት እዩ። እዚ ሓንቲ ክላስ 4×5 እንድሕር ደኣ ተሰሪሓ ኮይና 4×5 20 ካሬ ትኸውን ማለት እዩ። ሓንቲ ክላስ ማለት እዩ። ናይ ሓንቲ ክላስ 20 ካሬ እንድሕር ደኣ ኮይና 20 ካሬ ሰራሚክ ትውድእላ። በዚ ኣጋጥመ ድማ በለፎን ተደሊኹም ድማ ከምኡ 20 ካሬ በለፎን 20 ካሬ ሰራሚክ ይውድእሉ ማለት እዩ። ካብኡ በቲ ዘሎ ዕዳጋ ኢኹም ተራኽቡ። ሕዚ 2000 ኣሎ ቀዳማይ ደረጃ ሰራሚክ 2000 ኣሎ። ናይ ውሽጢ ዓዲ ካልኣይ ደረጃ ናይ ውሽጢ ዓዲ እዩ ክልቲኡ ቀዳማይን ካልኣይን እዮም። ናይ ውሽጢ ዓዲ ናይ ደገ እውን ኣሎ እዩ። ናይ ውጪ ግን ክብር ዝበለ እዩ። ካብኡ ድማ ብጣዕሚ ለማፅ ስለ ዝኾነ ኣብ ዓድና ተመራፂ የኮነ ኣብዝሓኡ ናይ ውሽጢ ዓዲ እዩ ዝጥቀም። ናይ ውጭ ግን ለማፅ እዩ ሰብ የውድቕ እዩ ስለ ዝብል ሰብ ብዙሕ ኣይጥቀመሉይ። ናይ ውሽጢ ዓዲ ግን ቀዳማይ ደረጃን ካልኣይ ደረጃን እቲ ቀዳማይ ደረጃ 2000 እቲ ካልኣይ ደረጃ 1750 እዩ። እዚ ካልኣይ ደረጃ ተደሊኺ ናይ 20 ካሬ ብ1750 ኣራብሕዮ ክብርቲ ሓፍተይ። ናይ 20 ካሬ ናይ 2000 ተደሊኹ ድማ እቲ ቀዳማይ ደረጃ ሰራሚክ ተደሊኹ ድማ ብ2000 ኣራቢሕኺ 40,000 ይኾንሉ ናይ ሓንቲ ክላስ ማለት እዩ። 3 ክላስ 20 ካሬ እንድሕር ኮይነን 5×4 እንድሕር ተሰሪሐን ኮይነን ን20 ካሬ 40,000 ይውድእሎ። ከምኡ ናይ 20 ካሬ ድማ 40,000 40 80 ክድመሮ 40 120,000 ናይ 3 ክላስ ሰራሚክ ይኸውን ማለት እዩ። ግን ከም ቃዕምኺ ካብኡ ድማ ናይ ሎማዓንቲ 200 እኒኦ ማለት ግን ክቕንስ እውን ይኽእል ተኾይኑ ክቕንስ ደስ ይብለኒ ክውስኽ እውን ይኽእልና በታ ዘላ ዕዳጋ ኢኺ ኣራቢሕኺ 3 ክላስ ክንደይ ካሬ ሰራሚክ ከም ዝውድአኪ ትፈልጢ ማለት እዩ። ገዛኹም ኣብዚኣ ክትሕዝዋ ዘለኩም ካሬ ማለት ሲ ሜትሮ ብሜትሮ እዩ። ካብኡ እቲ ሜትሮ ኣራቢሕኩም ናብ ካሬ ተቐይርዎ ማለት እዩ። ክቡራት ተኸታተልተይ ኣነ ኣይፈልጢ ነይረ ከምዚ እየ ንነደቕቲ ካሬ ማለት እንታይ ማለት እዩ ኢለ ሓቲተ እዚኣማ ሜትሮ ብሜትሮ እያ ካብኡ ኣራቢሕኺ ናብ ካሬ ተቐይሪ ኢሎም እምቢ ኣነ እውን ኣይፈልጥ ነይረ። እዛ ሓፍተይ እውን ስለ ዝሓተተትኒ ዘይፈልጦ ኣፍሊጣትኒ እና ክቡራት ተኸታተልተይ ንዓኻትም እውን ክጠቕመኩም እዩ ኢለ እየ ዝኣምን እና ናይ ሎማዓንቲ ሕፅር ዝበለት ቪድዮ ከየብዝሐልኩም ላወልኩ ክንደይ ትብል ከዓ ከይትብሉ ንዋይ ወሲኹ እኮ ኧረ መባል ምሕደግ ባገ ንገሩኒ ክቡራት ተኸታተልቲ ሓቀይ እኮ ላወልኩ ለሚደዋ እና እዚ ይመስል ነይሩ ናይ 3 ክላስ ሰራሚክ
ميتن عسران الشيح نحد كاري سيراميك اللي تشيح يشوت حانت خلاص دما كم صفحاتو ايو جن انا نخردوكم كما بنت نختوسدو ويلأيه حمشت بروعتنا حانت كلاس الرابحة حانت كلاس 4 شحت ودلا نت حانت كلاس ون كمون اي 3 كلاس بركت يفعلاليو كلن 4 تسريحنا يخوناي كاون كأنسا يخلا كاون كيوسخا يخلاين እና صفحات ገዛኩም መጀመሪያ ተዕቅኑ ክንደይ ብክንደይ ተሰሪሕትሉ ካው 3 ብ4 ድዩ 5 ብ5 ድዩ 6 ብ6 ድዩ እዚ ግን ናብ ካሬኹም ተቀይርዎ አራብሕኩም ተቀይርዎ ተራውሕዎ በቃ 5 ብ5 ተተዊልኩም 5 ብ5 አራብሕኩም 25 ካሬ መጸልኩም 25 ካሬ ሲሚንቶ 25 ካሬ سيراميك تودو يكرتا بلفون تدليهم له كاموي بلفون تدليهم له ياو نتا مريت كاري نزا بلفون كاري معريين ناي بلفونن ناي تعيشو من كاريو بخمسة يزفلت انا زيات مسل نيرا بيدي سسنايو دحان كأنيوكم بحدش فيديو كساو زمسكم سسنا يتطعمناكم لايك سبسكرايب مبال ايترسعيكم بيتسوي حبريتان اتهونو دما عزي قابل زمسكن مبرت تعكم من هاناز اتبلو وريتاتكم من دقفكم من اي فليني نعي استقاقخو اندحرد ارينكم نخوينكم انا ጠንኪረ ንክሰርሕ እዩ ዝሕግዘና ተኸታተልቲኩም ምስትያተይ ዘስተኻኸሎ ነገር እንተዳኣ ሃሊን ኮይኑ እዚያን አስተኻኸለ ይኽን ቀዳመይት እኮ ምባል ሕደግያ እያ ካው ሓስኪ ቀጽልልኩም እና ሰሰናዩ ድሕና ሕደሩልይ ካብዚ ከይውስኽስ ቻው Yeah.